በስመ አብ ወወልድ ወመንፈስ ቅዱስ አሃዱ አምላክ። ዕለት 7 ነሐሴ በዛ ዕለት እዚኣ እግዚአብሔር ንገብርኤል መልአኹ ልኢኹ ንጻድቕ ኢያቄም እነሆ ሰበይትኻ ሃና ክትጠንስ ጓል ከኣ ክትወልደልካ እያ፣ በኣኣ ከኣ ንኹሉ ዓለም ፍስሓን ድሕነትን ክኸውን እዩ ኢሉ ዘበሰሮ ዕለት እዩ። ንሱ ከዓ ምእንቲ እግዝእትነ ማርያም ወላዲተ አምላኽ ብስጋ እዩ። እዚ ቅዱስ ኢያቄም ምስ ሰበይቱ ቅድስቲ ሃና ውላድ ከይወለዱ ብዕድሚኦም ዓብዮም ነበሩ። ምክንያቱ ቅድስቲ ሃና መኻን ነበረት። ብዛዕባ እዚ ከዓ አጸቢቖም ይሓዝኑ ነበሩ። ምክንያቱ ደቂ እስራኤል ነቲ ውላድ ዘይወለደ ብዛዕባ እታ ንግዚኡ እትርአ ርስቲ ምድሪ ኣብ ኩሉ መደባት ኣየሳትፍዎን ይኸልእዎ ነበሩ። እቲ ዝብልዎ ዝነበሩ ከዓ ፍረ ዘይትፈሪ ኦም በረኸት ዘይብላ ዝተነፍጋ እያ፣ ንዕኦም ከዓ ሓጥኣነ በረኸት ህያብ ኣምላኽ ዝተነፍጎም ኢሎም ይጽውዕዎም ነበሩ። ብዛዕባ እዚ ከዓ አጸቢቖም ሓዘኑ። ኩሉ ግዜ ከዓ ይጾሙ ይጽልዩ፣ ናብ እግዚአብሔር ለይትን መዓልትን ይልምኑ ነበሩ። ካብኡ ንእግዚአብሔር መብጽዓ ተመባጽዑ። ዝወለድዎ ውላድ ንእግዚአብሔር አገልጋሊ ይኹን ኢሎም ተመባጽዑ። ድሕሪዚ ኢያቄም ኣብ በረኻ ኮይኑ ኣብ ልማኖን ኣማላድነትን ከሎ ትኽስታ መጺእዎ ደቀሰ። ቅዱስ ገብርኤል መልአኽ እግዚአብሔር ከዓ ተገልጸሉ። ሃና ሰበይቱ ከም እትጠንስ ጓል ከዓ ከም እትወልድ ነገሮ። ንሱ በኣኣ ዝሕጐስ ከም ዝኾነ ኩሉ ዓለም ከዓ በኣኣ ምኽንያት ከም ዝድሕን ነገሮ። ካብ ድቃሱ ምስ ተበራበረ ናብ ቤቱ ኣትዩ እቲ ዝረአዮ ራእይ ንሰበይቱ ሃና ነገራ። ነታ ራእይ ከዓ ኣመንዋ። ድሕሪዚ ሃና ጠነሰት። ነዛ ናይ ኩሉ ዓለም መመክሒት ዝኾነት ንእግዝእትነ ማርያም ከዓ ወለደታ። ጸሎታን በረኸታን ምሳና ይኹን ንዘለዓለም ዓለም ኣሜን።